ይወድእ። ኦኬ፣ ካልእ ምስ ህወሓት ኮይና ፀገምና ክንፈትሕ ዝተደልየሉ ምኽንያት ኣብ ኤሪሳት ብንፁርን ብፅፉፍን ገሊፅካዮ ኢኻ። ዝያዳ ክንፅረለይ ዝደልያ ነገር ግን ካብ ህወሓት ንሓቶ ዘለና ሓገዝ ቃለሲ ባይታ ድዩ ዋላስ ወተሃደራዊ ሓይሊ እዩ ትብል ሕቶ ብፃይና እውን ኣላ። እንታይ ኢልካኒ እስኪ ድገመለይ? ምስ ህወሓት ኮይና ሽግርና ክንፈትሕ ዝተደልየሉ ምኽንያት ሲ ኣብ ኤሪሳት ብፅፉፍን ንፁርን ገሊፅካዮ ኣለኻ። ዝያዳ ክንፅረለይ ዝደልያ ግን ካብ ህወሓት እንሓቶ ሓገዝ መቃለሲ ባይታ ድዩ ወላስ ወተሃደራዊ ሓይሊ እዩ ትብል ሕቶ ብፃይና ኣላ። መጀመርታ እቲ ካብ ህወሓት ንግደፎ፣ እቲ ህወሓት ምምሕዳር ክልል ትግራይ ንበሎ። ምምሕዳር ክልል ትግራይ ኢና ንፈልጥ። ህወሓት ካልእ ፖለቲካዊ ሰልፊ እንድዩ። ንሕና ምስቲ ምምሕዳር ኢና ንራኸብ። ዋላ እኳ ንሱ እንተኾነ እቲ ኣብ ስልጣን ዘሎ ሰልፊ ግን እቲ ምምሕዳር ኣሎ ቅድሚት ኮይኑ ከም ወካሊ ትግራይ ኮይኑ ዝንቀሳቐስ። ካብ ምምሕዳር ትግራይ ዝሓተትናዮ ሓገዝ ዝኾነ ነገር የለን። ከምዚ ዝበልኩኹም እኮ እዩ። ኣቐዲመ ኣብታ መጀመርታ ሕቶ እኮ ጠቒሰ ነይረ። ዝሓተትና ዘቕረብናዮ ሕቶ የብልናን። ካብኡ እንታይ ሽሙ ብዝተፈለ መንገዲ ናተይ ኣብኡ ምኻሲ ንኤክስፕሎሬሽን እንታይ ኣሎ ክንፈልጥ፣ መን ኣሎ ናብኡ፣ ክንሰርሕ እንተኮይንና መን እዮም መሳርሕትና ክኾኑ ዝኽእሉ ካብቶም ኤርትራውያን ማለት እዩ። ኣብ ትግራይ ኮይንና ወይ ንትግራይ ከም መንጠሪ ባይታ ተጠቒምና ዲና ከም ዝኾነ ንሰርሕ እንተኮይንና፣ ዋላ ንሓንሳብ ኣብኡ ክንሓልፍ እንተኮይንና እቲ ምምሕዳር ክፈልጥ ኣለዎ። ምክንያቱ ንሱ እዩ ላዕለዋይ ሓላፊ ትሕቲ ፌደራላዊ መንግስቲ። ስለዚ ኣብኡ በፂሕካ መፂእካ ከም ዘለካ ከይነገርካ ክትከይድ ግን ፅቡቅ ኣይኮነን። እዚ መፂእካ ትረኽቦ፣ ትነግሮ፣ መፂእ ኣለኹ ትብሎ። ምክንያቱ ክትነግሮ ኢኻ። ኤርትራውያን ኢና፣ ንሓደ ፋሽስታዊ ስርዓት ከነልግስ ኢና ንቃለስ ዘለና። ኣብ ኢድና ከምቲ ናቱ ዝመለኽናዮ ዝጨበጥናዮ ነገር የለን። ጎረቤትና እዮም። ነዊሕ ናይ ታሪክ ዝምድና ኣሎና። ናይ ታሪክ ናይ ዝምድና ታሪክ ኣሎና። ሕማቕ ይኹን ፅቡቕ ብዘየገድስ ኣብ መወዳእታ ግን ጎረባብቲ ኢና። ንፍቶ ንፅላእ ብሓደ ኢና ክንነብር ከም ክልተ ህዝብታት። ስለዚ ክትገብርዎ ትኽእሉ ሓገዝ እንታይ ኣሎ ምባሎም ንቡር እዩ። ከምኡ ኢልናዮም ማለት ኣይኮነን። ምባልና ግን ኣይክተርፈናን። ምክንያቱ እንታይ ሒዝና ዳ ይሃቡ ኣይሃቡ ናቶም ዓቕሚ ዝውስኖ እዩ ወይ ናቶም ድሌት ዝውስኖ እዩ። ግን ዝኽእልዎ ነገር እንተሎ ክሕተቱ ኣይኮነን። በዚኣቶም ሲ ርሑቕ ካባና ዘሎ መንግስቲ እውን እንተኾነ ክሕግዘና ዝኽእል እንተኾነ ምውካሱ ፅቡቅ ክንውከሶ ኣለና። ምክንያቱ ንሕና ባዕልና ንቕርቦ ነገር ኣይኮነን። ግን ኣብ ከምኡ ዕድል ኣይበፃሕናን። ዋላ ኣብቲ ቃለ ምልልስ ተረዲእኩሞኒ ትኾኑ፣ ንሱ እውን ተመሊኡ ይተወደአን። ዋላ እቲ ኤክስፕሎሬሽን እውን ተመሊኡ ይተወደአን። ግን ሓደ ነገር ዝተረኣየና ካብቲ ፕሪሊሚናሪ ዝኾነ ኤክስፕሎሬሽን ኣሎ ተስፋ፣ ብሩህ ተስፋ ኣሎ። ክንሰርሕ ዘኽእለና ሃዋህው ኣሎ። ካብ ትዕዝብትና ወያነ እውን ከም ስርዓት ምምሕዳር ክልል ትግራይ እውን ከም ምምሕዳር ናይ ተፃብኦ መንፈስ ኣይርአናሎም። ንዓና ጥራይ ዘይኮነስ ብዙሓት ኤርትራውያን ኣለውና። ኣብ ዘይዓዶም ምህላዎም ኣይተርፎም እዩ። ከም ወፃእተኛታት ምቁፃሮም ኣይተርፎም እዩ። ግን ካብ እዛ ቦታ እዚኣ ናብዚኣ ኣይትንቀሳቐሱ፣ ኣብዚኣ ክፈሉ ዝብል መምርሒ የብሎም። ነፃ ምንቅስቃስ ኣለዎ። በቲ ዝወሃብ ቅጥዒ መሰረት ነፃ ምንቅስቃስ ኣለዎም። ካብ ኤርትራ ዝበለፀ፣ ነቲ ኤርትራዊ ካብ ኤርትራ ዝበለፀ ናይ ምንቅስቃስ ዕድል ኣለዎ ብውሽጢ ትግራይ። እዚ ኩሉ ምልክታት ናይ ምትሕግጋዝ ጌርና ክንወስዶ ፅቡቅ እዩ ኢና ንብል እምበር፣ ወታደራዊ ድዩ እቲ ሓገዝ፣ ቁጠባዊ ድዩ፣ ፖለቲካዊ ድዩ፣ ኣብ ከምኡ ዓይነት ዝርዝራት ኣይተኣተውን፣ ኣይኣተናን ኣለና። ካልእ እቲ ወታደራዊ ብዙሕ እንታይ እዩ ወታደራዊ? ናይ ወታደራዊ ኣፅዋር፣ ወታደራዊ መሳርሒ ዶ ዋላ ወታደራዊ ሓይሊ? ወታደራዊ ሓይሊ ዝበሃል እንተዘይዘከርኩሞ ፅቡቅ እዩ። ወታደራዊ ሓይሊ ካብ ካልኦት ኣየድልየናን። ብዙሕ መንእሰይ ኣሎ ኣብ ትግራይ ጥራይ፣ ኣዝዩ ብዙሕ መንእሰይ ኣሎ ተሰዲዱ። ከምዚ ናትኩም ወይ ንስኻትኩም ገሌኹም ብሕጋዊ ወፂእኩም፣ ብትምህርቲ ወፂእኩም፣ ብገለ ትነብሩ ዘለኹም ኣብ ደገ ክትኮኑ ትኽእሉ ትኾኑ። እቲ ዝበዝሐ መንእሰይ ኣብ ደገ ዘሎ ግን ተሰዲዱ ዝመፀ እዩ። እቲ ናብዚ ክበፅሕ ዘይከኣለ ናብኡ እዩ ተሪፉ ዘሎ። ስለዚ ብጣዕሚ ብዙሕ መንእሰይ ኣሎ ነው። ስለዚ ንጉልበት ሰብ ዝምልከት እንተ ደኣ እቲ ንዕኡ ዘድሊ ነገራት ተረኺቡ ቀሊል ጉልበት ኣይኮነን ኣብኡ ዘሎ። ኣይኮነን ዶ ካብ ኣብ ምምሕዳር ክልል ትግራይ ወታደራዊ ሓይሊ ክንሓትት፣ ፍሉይ ሞያ ዘለዎ ተዘይኮነ ብውሕዱ ንግዚኡ ማለት እዩ፣ ነዚ ሕጂ እዋን ካብ ኣብ ደገ ዘሎ፣ ኣብ ወፃኢ፣ ኣብ ኣውሮፓ፣ ኣሜሪካ ወይ ኣብ ካልኦት ዘሎ ኤርትራዊ ሓይሊ ምሕታት እውን ኣድላይነት ብዙሕ ኣይረኣየካን እዩ። ምክንያቱ እቲ ብደገ ዘሎ፣ ኣብ ኣውሮፓ ድዩ ኣሜሪካ ዘሎ ክገብሮ ዝኽእል ብዙሕ ስራሕ ኣሎ። ነቲ ቃልሲ ኣብ ዘለዎ ኮይኑ ክሰርሕ ይኽእል እንድዩ። ኣብዚ ኣፈና፣ ኣብዚ መባእታዊ ግዜ ማለት እዩ። ንሓዋሩ ኣበየናይ ገፅና ክንከይድ ንኽእል፣ እንታይ ምዕባለታት ክመፅእ ይኽእል ግን ንሽዑ ዝግደፍ እዩ። ስለዚ እቲ ዘድሊ ሓገዝ ምሕታት ንቡር እዩ፣ ግቡእ እዩ። እቲ ትፅቢት ወይ እቲ ግምት ግን ቁሩብ ዝተጋነነ ክኸውን የብሉን። ወታደራዊ ሓይሊ ካብ ምምሕዳር ክልል ትግራይ ክንሓትት ዝኾነ ምኽንያት የብልናን። እኹል ዓቕሚ ኣለና። ክሕግዙና ዝኽእሉ እንተኾኑ ነቲ ዓቕሚ ዘለና ከዕጥቕዎ ወይ ዘዕጥቕ ሓገዝ ክገብሩልና ፅቡቕ። እሶም ድዮም ዋላ ካልኦት ወታደራት ናይ ምምሕዳር ክልል ትግራይ ግን ኣየድልዩናን እዮም፣ ኣየድልዩን እዮም። መሰረቱ እኮ እቲ ኤርትራዊ ተዋጋኢ ሓይሊ ኣብ ውሽጢ ኤርትራ ዘሎ ንሱ እውን ናህና ክኸውን ኣለዎ። ናህና እዩ፣ ናይ ህዝቢ ሰራዊት እዩ። ወዲአ ኣለኹ። ሕራይ፣ ፅቡቕ። ምናልባት ኣቐዲምካ ጥቕስ ኣቢልካያ ኔርካ ኢኻ። ዳህሳስ ክገብር ንክልል ትግራይ ከይደ ነይረ ኢልካ ኔርካ እሞ፣ እታ ዳህሳስ ትብል ቃል ከዓ ብዙሓት ዜጋታትና ንናቶም ትንተና ወይ ንናቶም መግለፂታት ክህብዋ ንሰምዕ ኣለና እሞ፣ ቃል ብቓላ ዳህሳስ ማለት ሲ እንታይ ማለት እዩ? ይዋ፣ ከም ብዙሕ ትርጉም ክወሃባ ክእል ይኸውን። ናይ ቋንቋ ትግርኛ ክኢላታት ዝያዳ ርድእዋ ኹን። ዳህሳስ ክብል ከለኹ ኣነ ግን መፅናዕቲ ከፅንዕ እንታይ ኣሎ፣ እቲ ተኽእሎ ናይ ምስራሕ ኣሎ ዶ የለን ንምፅናዕ ማለት እዩ። ዳህሳስ ንምርኣይ፣ ማለት እዩ። ምድህሳስ ሃሰስ ምባል ማለት እዩ። እቲ ትደልዮ ዘለኻ ፈሊጥካስ ትረኽቦ ዶ ኣይትረኽቦን፣ ምስቲ ንስኻ ትደልዮ ዝኸይድ ነገራት እንታይ ኣሎ ፈሊጥካ ኣፅኒዕካ ድሕሪኡ ኣብ ውሳነ ትበፅሕ። ስለዚ ምናልባት ቋንቋ እንግሊዝ ዝያዳ ትርድእዎ ትኾኑ ከም ካልእ ኤክስፕሎር ምግባር ማለት እዩ። ኤክስፕሎር ምግባር፣ ምፍታሽ፣ ፈቲሽና ከምኡ ማለት እየ። ኣነ እቲ ምናልባት ካልእ ኣነ ዘይፈልጦ ትርጉም ክህልዎ ክእል ይኸውን። ኣነ ዝፈልጦ ግን ወይ ኣነ ግን ከምዚ ዝብለኩም ዘለኹ ማለት እየ። ፈቲሽና ከይደ ፈቲሸ እንታይ ኣሎ ክስራሕ ይከኣል ዶ ኣይከኣልን፣ እንታይ ኤርትራዊ ምትእኽኻባት ኣሎ። ምክንያቱ እዞም ኤርትራውያን ሕጂ ኣቐዲመ ዝዛረበሎም ዝነበርኩ ንሕና ከምዚ ክንገብር ንኽእል ኢና ንደሊ ኢና ዝብሉ ምትእኽኻባት ካብ ቅድሚኡ ሒዞም ኣብኡ ስለ ዝነበሩ ከምኡ ከዓ ስማዕ ስለ ዝነበረ እስኪ እንታይ እዮም እዞም ከምኡ ዝብሉ ዘለዉ ክሳብ ክንደይ ግብራዊ ዝኾነ መደባት ክህልዎም ይኽእል፣ ኣድማዒ ዝኾነ ውፅኢት ከ ክህልዎ ክእል ዶ ኣይክእልን፣ ነዚኦም ምርኣዮም ፅቡቅ እዩ። ከምዚ ቅድም ኣቢለ ዝበልክዎ ከይደ ምስ ርአኽዎም ሓንሳብ ቅልቅል ኢሉ ጉጅለ ኣላትኒ ኢሉ ካልኣይ ግዜ ዘይትረኽቦ ሰብ ኣሎ። ግን ምስቶም ጉጅለታት ይፅብፅብ። ሕጂ ኣየናይ እቲ ናይ ሓቂ ህልው ምንቅስቃስ፣ ኣየናይ ኸቲ ውልቀ ሰባት ሓደ ክልተ ሰለስተ ስጋብ ሓሙሽተ ሰባት ኣለውን ኢሉ ጥራሕ ዝዛረብ ወይ ከም ዘለዎ ትፈልጦም፣ ግን ኣነ ምንቅስቃስ እየ ዝብል። እሱ ጥራይ ኣይኮነን። ከምዚ ዓንተ ወይ ዝብሎ ዝነበርኩ ንምንታይ ከ ከምዚኦም ዓይነት ንኣሽቱ ወይ ውሑዳት ሰባት ዘለዎ ጉጅለ ምስቲ ከምኡ ዝኣመሰለ ጉጅለ ብሓባር ዘይሰርሕ? እዚ እኮ ዓብ ፀገም እዩ ንሓዋሩ ንዓና፣ ንሃገርና፣ ንህዝብና ሓደጋ እኮ እዩ። በብሓሙሽተ ዘለዎ ጉጅለታት ብሓንሳብ ክሰርሕ እንተዘይክኢሉ እቲ ብዓቢኡ ነዚ ስርዓት እዚ ንምውዳቕ ዝንቀሳቐስ ጉጅለታት ደኣ እሞ ከመይ ገይሩ ብሓባር ክሰርሕ እዩ? ብሓባር ከይሰርሐ ኸ እንታይ ኣድማዒ ስራሕ ክሰርሕ ይኽእል? ብሓባር እንተ ደኣ ተሰማሚዑ ዘይሰርሕስ እንታይ ኣድማዒ ዝኾነ ስራሕ ክሰርሕ እዩ? ኣብ ዓበይቲ ኣሰከፍቲ ዝኾኑ ኣንፈታት ምኻድ ኣሎ። ከምኦም ዓይነት ኣጋጣሚታት እውን ክመፁኻ ይኽእሉ እዮም። ስለዚ እዚኦም እውን ክድህሰሱ ዝነበሮም እዩ። ካልእ እቲ ምምሕዳር ንባዕሉ ከመይ ይርእየና? ስቕ ኢሉ ይርእየና ድዩ? ቅድሚ ኩሉ ዋላ ብዛዕባ ሓገዝ ከይተዛረብካ መን ምዃንካ ፈሊጡስ ክትንቀሳቐስ ኣብኡ ስቕ ኢሉ ይርእየካ ድዩ? ስቕ ኢሉ እንድሕር ዝርእየካ ኮይኑ እሞ ፈሊጡ እኳ ኣሎ። ስለዚ እንታይ ከ ክገብረልካ ክእል? እንታይ ክሕግዘካ ክእል? ንስኻ እቲ ዘድልየካ ፈሊጥካ እንተ ደኣ ኬድካዮ እዝን እዝን ነድልየና ኣሎ እሞ ኣለኩም ዶ ወይ እቲ ፍቃደኛታት ዲኹም ኢልካ ክትሓቶም ንቡር እዩ። ተሃቡኻ ፅቡቅ፣ ተዘይሃቡኻ ከዓ ናቶም መሰል እዩ፣ ናቶም ስልጣን እዩ። ዋላ ሓንቲ ትገብሮ ነገር የለን። ስለዚ እቲ ዳህሳስ ነዚ እዩ ማለት እዩ። ነዚ እቲ ዳህሳስ ነይሩ። እዚ እውን ተማሊኡ ተኻይዱ እዩ እቲ ዳህሳስ ማለት ኣይኮነን። ኩሉ ግዜ እዚ መገዲ እንታይ ሽሙ ኣይኮነን። ናይ ሓፂር መገሻ ኣብ ሓደ ቦታ በፂሕካ ንሓንቲ ቦታ ርኢኻ ምምላስ ማለት ኣይኮነን። ኩሉ መዳያዊ እዩ። ማሕበራዊ እዩ፣ ወታደራዊ እዩ፣ ፖለቲካዊ እዩ፣ ቁጠባዊ እዩ፣ ካልእ እውን ብዙሕ ዘጠቓለለ ዳህሳስ ክትገብር ኣሎካ። ምክንያቱ መጻኢ ክትገብሮ ትደሊ ምንቅስቃስ ነዞም ኩሎም ዘጠቓለለ ስለ ዝኾነ ነዚኣቶም ኣብ ግምት ዘእተወ ክኸውን ክኽእል ኣሎ። ብዓብዩ ከዓ እቲ ምምሕዳር ንባዕሉ እቲ ናይ ትግራይ ምምሕዳር ዘለዎ ረኣያ እውን ክትፈልጦ ከተፅንዖ ከዓ ግድን እዩ። ምክንያቱ ዓብ ረቋሒ እዩ፣ ብፍላይ ኣብ ምጅማር ዓብ ረቋሒ እዩ። በሪሃቶ ኮይና ሕጂ እታ ቃል እኳ እንተዘየብራህክዋ እቲ መደተ ሓሳባት ግን በሪሁ ክኸውን ተስፋ እገብር። እወ ብርህቲ እያ ብወገነይ። ከምዚ ክትብሎ ዝፀናሕካሲ ብፍላይ ኣብ በዓል ኢትዮጵያ ኣዝየን ንኣሽቱ ጉጅለታት እቲ ዕላማ ሓደ ክነሱ ግን ኣብ ዝተፈላለዩ ጉጅለታት ተኸፋፊሎም ኣለዉ ንዓና ብዘይርዳእና ምክንያት። ስለዚ ንዕአን ይኹና ሲቪክ ማሕበራት፣ ምንቅስቃሳት፣ ውድባት ዝሓቁፍ ሓደ ጥርኑፍ ሃገራዊ ሓይሊ ንምፍጣር ዝተታሕዘ መደብ ኣሎ ድዩ? ከም መደብ ድሕሪ ሕጂ ዝረአ እዩ። ከም ዝበልክዎ እዩ። ከም መደብ ድሕሪ ሕጂ ዝረአ እዩ፣ ድሕሪ ሕጂ ዝተሓዝ እዩ። ከም ድሌት ግን እወ ኣብቲ ቃለ መሕትት እውን ገሊፀዮ ነይረ እኮ። ሎሚ ተፈላሊኻ በብመንገድኻ ሰሪሕካ ተድምዓሉ ግዜ ኣይኮነን። ብፍፁም ኣይነድምዕን ኢና። ከምኡ ስለ ዝኸድና ዝሓለፈ 20 30 ዓመት ዝገበርናዮ ነገር ኣይነበረን። ሕጂ ካብ ከምኡ ኢና ክንቅፅል ማለት እንተ ደኣ ብሓባር ኮይና ዘይሰሪሕና። ስለዚ እቲ ቅድሚ ሕጂ ዝግበር ዝነበረ ፅላል ንብሎ፣ ፅላላት ንብሎ እዚ ናይ ደንበ ተቃውሞ 99 ነይሩ፣ 2005 ነይሩ። ካብኡ ንደሓር እውን በብግዚኡ ዝስራሕን ዝፍንጣሕን ኣላያንስስ ነይሩ። ኣላያንስስ ኣይሰርሕን እዩ ኣብ ኤርትራ ብግብሪ፣ ብግብሪ ከም ዝርአናዮ ኣባና ኣይሰርሕን እዩ። ኣብ ካልእ ኣይሰርሕን ማለት ኣይኮነን። ኣባና ግን ኣይሰርሕን። ዝሰርሕ ነይሩ ተዝኾን ዝሓለፈ 20 ዓመት ምሰርሐ ነይሩ። ስለዚ ከምኡ እናበልና ግዜና ነጥፍእ ኣሎና። እዚ ኩሉ ናትና ዘይምስራሕ፣ ዘይኣድማዕነት ብዋጋ ሃገርና፣ ብዋጋ ህዝብና እዩ። እዚ እታ ሃገር ካብ ሎሚ ንደሓር ከምኡ ዓይነት ዋጋ ምኽፋል ኣይፃወርን እዩ፣ ኣይክእልን እዩ። መንእሰይና ኩሉ ነፂፉ ካብ ዓዲ ጠፊኡ፣ ቁጠባና ዓንዩ፣ ማሕበራዊ ምትእስሳራትና፣ ዝምድናታትና ተበታቲኹ የብልና። ዝኾነ ነገር ኣለና ክንብል ኣይንኽእልን ኢና። እታ ሉዓላውነትና እውን ጠልጠል ኢላ ዘላ። ስለዚ ተፈላሊኻ፣ ተጎጃጅልካ ዝስራሕ ነገር የለን። ከምኡ እንተመሪፅካ ኣይንስራሕ ማለት እዩ። ስለዚ ብዘይካ ሓደ ኮንካ ኣብ ትሕቲ ሓደ ዝኾነ ኣካል፣ ፖለቲካዊ ኣካል መስሪትካ ሓደ መሪሕነት ሃልይዎ፣ ሓደ ፕላትፎርም ኮይኑ ከም መሳርሒ ዘገልግል ውደባ ክህልወካ ኣለዎ። እዚ ክሳብ ሕጂ ዝፀንሐ ልዕሊ 50 ዓመት ዝገበረ ውድባት ኣሎ። ታሪክ ናይታ ሃገር እዩ፣ ውፅኢት ናይ ቃልስና እውን እዩ። ከምዘይነበረ ኮይኑ ክጠፍእ ኣለዎ ምባል ቅቡል ኣይኮነን። ግን ከምኡ ኢሉ ክቕፅል ኣለዎ ከምቲ ዝፀንሖ እንድሕር ኮይኑ ከዓ ካብታ ሃገር ንሱ ይዓቢ ማለት እዩ። እቲ ሓቂ ግን ንሱ ኣይኮነን። ንሱ እዩ ነታ ሃገር ነቲ ህዝቢ ከገልግል ተፈጢሩ እምበር እቲ ሃገርን ህዝብን ነዘን ውድባት እዚኣተን ከገልግል ኢሉ ኣይኮነን መፂኡ። ስለዚ ምእንቲ ድሕነት ሃገር፣ ምእንቲ ድሕነት ህዝቢ እዘን ውድባት እዚኣተን እውን ገለ ነገር ክኾና ክኽእላ፣ ክውንዘፋ ክኽእላ እየን፣ ክድስክላ ክኽእላ እየን። ድስክላ ከም ናይ ኢሳያስ ቋንቋ ማለት ኣይኮንኩን፣ ግን ሳስፐንድድ ኮይነን ክፀንሓ ክኽእላ እየን። ወይ ተዘራሪብካ ከመይ ኢለን ከም ዝፀንሓ ሓደ መንገዲ ግበረለን። እተን ሲቪክ ማሕበራት እውን ከምኡ ብኸመይ መንገዲ ከም ዝሰርሓ ብምርድዳእ ክውገና ክኽእላ ኣለወን። ኣብ መወዳእታ ግን እዚ ስርዓት እዚ ተልጊሱ ከም ዓለምና ንኸይድ፣ ከም ዓለምና ዝፀደቐ ቅዋም ክህልወና እዩ። እቲ ቅዋም ብዘፍቅዶ መሰረት ኣብ ከም ፖለቲካዊ ውድባት ወይ ፖለቲካዊ ሰልፍታት ኮንካ ክንጠፍ ይኽእል እዩ። ፖለቲካዊ ንጥፈታት ክግበር ይከኣል እዩ። ከም ሲቪካዊ ማሕበራት ኮንካ እውን ክንጠፍ ይከኣል እዩ። ኣብ ዓለምና ዘሎ ሽግር ኣይኮነን። ስጋብ ሽዑ ግን ክሳብ እዚ ስርዓት እዚ ዘልግስን እቲ ፐርማነንት ዝኾነ ቅዋማዊ ዴሞክራሲያዊ ስርዓት ዝትከልን ግን ዋላ 30 40 ኣይኮናን፣ ክልተ ውድባት እውን ኣይክእልን እዩ። ሕጂ ኣይንኽእሎን ኢና፣ ኣይተዓደልናዮን። ብሓባር ተሰማሚዕና ክንከይድ፣ ብልፍንቲ ብኮሊሽን ክንሰርሕ ብኪዳን ክንሰርሕ፣ ብኣላያንስ ክንሰርሕ ምተገበአ ነይሩ፣ ግን ኣይንኽእልን ኢና። ብግብሪ ኣመስኪርና ኢና ከምዘይንኽእል። እዚ ናተይ ርእይቶ እዩ ዝብሎ ዘሎ። ስለዚ ኣብ መፃኢ ገለ ፍታሕ እንተዘይተገይሩሉ ብከምዚ መንገዲ ክንከይድ ኣይንኽእልን ኢና። ኩለን ኤርትራውያን ፖለቲካዊ ውድባት ይኹና፣ ሲቪካዊ ማሕበር ይኹን፣ ናይ ሞያ ማሕበር ይኹን፣ ግን ንለውጢ ዝንቀሳቐስ ነዚ ስርዓት እዚ ኣብ ምእላይ ከበርክት ይኽእል እየ ዝብል ካብ ሓደ ፕላትፎርም ክብገስ ክኽእል ኣለዎ። እዚ ናተይ ርእይቶ እዩ። ስለዚ ድሕሪ ሕጂ ክንሰርሕ ተኮይና፣ ናይ ግድን ማለት ኣይኮንኩን፣ ግን ድሕሪ ሕጂ ክንሰርሕ ተኮይና በዚ ኢና ክንጅምር ዘለና ዝብል ርእይቶ እዩ ዘለና። በዚ ክንጅምር ክንክእል ኣለና። ሕራይ፣ ፅቡቕ። ካልእ ቁፅሩ ውሑድ ዘይኮነ ቁፅሪ መንእሰያትና ብፍላይ ኣብ ኤውሮጳ ፀገም ናይ መንበሪ ወረቐት ኣለዎ እዩ። ገለ ካብኦም ከዓ እቲ ንስኻ በጊስካዮ ዘለኻ ግብራዊ ቃልሲ ክውን ንምግባር ድሌት ዘለዎም ግን ብሰንኪ ወረቐት ፀገም ዘለዎም ክንቀሳቐሱ ስለ ዘይክእሉ ኣብዚ እንታይ ክትሕግዙና ትኽእሉ ዝብል ሕቶ እውን ኣለና። እዚኣ ዶ ንሓደ ሉዓላዊ መንግስቲ ኢኻ እንታይ ትሕግዘኒ ትብሎ እምበር፣ እንታይ እሞ ንሕና ንባዕልና ስደተኛታት ኮይና። ስለዚ ሕጂ እውን ነቲ መስርሕ ናይ ወረቐት ምሓዝ ምውዳእ ቀዳምነት ክኸውን ኣለዎ ነቲ ሰብ። ምክንያቱ ንዕኡ ገዲፉ ኣብ ስራሕ ናይ ሃገር ክዋፈር ዘኽእሎ ዝበሰለ ኩነታት የለን። እዚ እንተዘይሃልዩ ነቲ መስርሕቲ ከቋርፆ የብሉ። መስርሕ ናይ ወረቐቱ ምሓዝ ኣገዳሲ እዩ፣ መሰረታዊ እዩ። ንሱ ቅድም ክውድኦ ክኽእል ኣሎ። ንዕኡ እናገበረ እቲ ቃልሲ ካብቲ ቃልሲ ወፂኡ ማለት ኣይኮነን። ክቃለስ ይኽእል እዩ፣ ከበርክት ይኽእል እዩ። ብዙሕ ዝሕተቶ ነገር ክህሉ ይኽእል እዩ። ነቲ ቃልሲ ዘድሊ ነገራት ይሰርሕ። ወረቐቱ ንክረክብ ክግበረሉ ዝኽእል ምትሕግጋዝ እዚ እዩ ንምባል ግን ኣይከኣልን። ምክንያቱ ዝተጨበጠ ነገር የለን። ወዮ ደኣ ደጋጊምኩም ተዛሪብኩም ኢኹም፣ ኣነ እውን ገልፆ ነይረ እምበር፣ እዚ ሕቶታት እዚ ሲ ክመፅእ ዘለዎ እውን ኣይኮነን እኮ ኣብዚ እዋን እዚ። እወ ኣላ፣ ግን ነፍሲ ወከፍና ክንፈልጥ ክንክእል ኣለና። ከመይ ጌርና እታ ወረቐት ረኺብና ኩልና ንፈልጥ ኢና። እታ መንበሪት ድያ ዜግነት ናይቲ ዘዘለናዮ ዓዲ ዝረኸብና እንተለና እውን ከመይ ጌርና ረኺብና ንፈልጥ ኢና። ብዘይካ ካብታ ዓዲ እቲኣ ብኣማላጅነት ብውክልና ዝመፅእ ጉዳይ ኣይኮነን። ነፍሲ ወከፍ ሰብ ነታ መስርሕ ባዕሉ ጀሚሩ ባዕሉ ክውዳእ ኣለዎ። ነዚኣ ምርጫ ይብላ፣ ካልእ ክትግበር ኣይትኽእልን። ቀደም ውድባት ኮይና ክመፁ ከለዉ መንእሰያት መጀመርታ ተቐባልነት ንክረኽቡ ዝግበረሎም ምትሕግጋዝ ነይሩ። ንዓኣ እንድሕር ረኺቦም ካብኡ እቲ ዝተረፈ ሓደ ናይ ነፍሲ ወከፍ ሃገር ሕጊ ኣሎ። በቲ ሕጊ መሰረት ክረኽብዎ ዝግባእ መሰላት ይረኽቡ እዮም። ምዕቡል ዓለም እዩ። እቲ ሕጊ ንኩሉ ዝትንክፍ እዩ። ካልኣይ ነገር እቲ ሰብ ከዓ ፈሊጥዎ ብኡ መሰረት ግዜኡ እናቆፀረ መኣስ እዩ ዜግነት ክሓትት ዝኽእል ብሕጊ ናይቲ ዘለዎ ዓዲ መሰረት ስለ ዝፈልጥ ነታ ዜግነት ዝሓተላ ግዜ ምስ ፈለጠ ክሳብ እታ ወረቐት እታ ፓስፖርት ትወሃቦ እታ ዜግነት ትወሃቦ እውን ገለ ዓመታት ክህሉ ይኽእል ይኸውን። ንዓ ተፀቢዩ ምስ ከደ ሽዑ እቲ ፕሮሰስ ተወዲኡ ዝበሃል ኣብ ዘተኣማምን ደረጃ በፂሑ ዘሎ እቲ ሰብ። ስለዚ ነዚኣ ቀዳምነት ክህብ ኣለዎ ዝኾነ ሰብ። ምክንያቱ ነዚኣ ቀዳምነት ዘይህበሉ እዋን ካልእ ኣማራፂ እንተ ደኣ ተረኺቡ ጥራሕ እዩ። ካልእ ኣማራፂ ከዓ ወረቐቱ ገዲፉ ዋላ እታ መንበሪ ረኺብዋ ዘሎ ገዲፉ ክኸይድ ዘኽእሎ ሃዋህው እንተልዩ ክገብር ይኽእል እዩ። ኣብዚ ሕጂ ዘለናዮ እዋን ግን እዚ ኩነታት እዚ የለን። ስለዚ ነዚኣ ከም ርዱእ ክውሰድ ዘለዎ። ነመስግነካ። ምናልባት እዛ ስዒበ ዘቕርበልካ ሕቶ፣ ከምቲ ዓንተቦ ዝገለጽናልካ፣ ካብ ኩሎም እዞም ብጾት ዝተዋጽአ ሕቶታት እንድዩ። ኣዝዩ ብዙሕ እዩ ነይሩ። ገሊኡ ኣጉዲልና ኢና ብዘይ ቀልዓለም። ገሊኡ ብቐጥታ ንዓኻ ዝምልከት ኣይኮነን። ገሊኡ እውን ኣብዚ ሕጂ እዋን ክመጽእ ዘለዎ ሕቶ ኮይኑ ስለ ዝተሰማዓና ኣቢልና ኢና። ምናልባት እዚኣ ግን ከም ዘላታ ከንብበልካ እያ መስፍን። ምክንያቱ ቁሩብ ክስታይ ትገብር ነገር ስለ ዝኾነት። እንታይ እያ ትብል? ክቡር ኣቶ መስፍን ሓጎስ፣ ከመይ ትኸውን? ብምቕጻል ኣነ ዮናስ መሓሪ ዝተባሃልኩ፣ ቅድሚ ሕጂ ኣብ መጋቢት 2019 ብዛዕባ ህልው ኩነታት ሃገር ዝምልከት መልእኽቲ ናይ ኣሕዋት ሒዘ ናብ መቐለ ብምኻድ ናይ ጸጥታ ኣካላት ተዘራሪበ፣ ከምኡ እውን ኣብ ትግራይ መቃለሲ ባይታ ንክፍጠረልና ንምምሕዳር ክልል ትግራይ ኣቶ ደብረጽዮን ንክረኽቦ ሓቲተ። ንኸራኽቡኒ ከም ቅድመ ኩነት ዘቕረቡሉ ሕቶ፣ እዚ ተቓላሲ ንትግራይ ትግርኚ ከመይ ከም ዝሪኦ መርገጺኡ ክነጽር ከም ዘለዎ ተሓቢረ። እዚ ንህዝቢ ኤርትራ ዝምልከት ሕቶ ወኪለ ክምልስ ስለ ዘይክእል መሰል ከም ዘይብለይን፣ ከምኡ እውን እቲ ውጹዕ ህዝቢ ሓራ ምስ ወጸ ድምጹ ክሰምዕ ይቃለስ ምህላወይ ተዘራሪብና። ሕቶይ፣ ንስኻ ነዚ ጉዳይ ብኸመይ ኢኻ ሒዝካዮ ዘለኻ ትብል እያ። I think ኣቐዲመ ንዓኻ ብዙሕ ክስታይ ትገብር ኣይኮነትን። ኣነ እውን ኣቐዲመ መሊሰያ መስለኒ። እወ፣ እወ። ጉዳይ ትግራይ ትግርኚ ሲ፣ እዚ ናይ ኣግኣዝያን ዝብሎ ዘጎሳጉሰሉ ዘሎ እኮ እዩ። ብዛዕባኡ ዘለኒ ርእይቶ ገሊጸ መስለኒ ኣነ። ብዙሕ፣ ሓደ፣ ነቲ መሰረታዊ መሰል ናይ ህዝቢ ኤርትራ ዝገፍፍ እዩ። ዝኾነ ሰብ ነቲ ወጻእተኛ ኮይኑ፣ ትግራዋይ ኮይኑ፣ ዋላ ካልእ ኢትዮጵያዊ ኮይኑ ዘይኮነ፣ ዋላ እዞም ኤርትራውያን እውን፣ ዋላ ንሕና እውን እንተኾና፣ መሰል ናይ ህዝቢ ኤርትራ ንሕና ክንውስኖ ኣይንኽእልን ኢና። ትግራይ ትግርኚ ማለት እኮ እቲ ትግርኛ ዝዛረብ ኣብ ኤርትራ ዘሎ ምስቲ ትግርኛ ዝዛረብ ኣብ ትግራይ ዘሎ ሓደ ሃገር ክምስርት ማለት እዩ። እዚ ሓደ ነቲ ናይ 30 ዓመት ካልእ ንግደፎ እስኪ፣ ቅድሚኡ ዝነበረ ን30 ዓመት ዝፈሰሰ ደም ዝተኸፍለ ዋጋ፣ ዋጋ ምኽልኡ ማለት እዩ። ምክንያቱ ከምቲ እቲ ቃለ መጠይቕ እውን ጠቒሰዮ ዝነበርኩ፣ 30 ዓመት ክዋጋእ ከሎ ህዝቢ ኤርትራ፣ ንብሄራቱ ወኪሉ፣ ንሃይማኖታቱ ወኪሉ ወይ ንገለ ኣይኮነን። ንሃገራዊ መንነቱ ንምምላስ ኢሉ እዩ ተቓሊሱ። ሃገራዊ መንነት ብሄረ ትግርኛ ክንብል ተኾይና፣ ክርስትና፣ ምስልምና፣ ካልእ ክንብል ተኾይና፣ እሱ ካልኣዊ እዩ ንዓና። ንህዝቢ ኤርትራ እውን ካልኣዊ እዩ። ቀዳምነት ሃገራዊ መንነት እዩ። እዚ ሃገራዊ መንነቱ ንኸምልስ ተበጊሱ፣ እቲ ዝስደድ ብሰንኪ ኤርትራውነቱ እምበር፣ እስላማይ ስለ ዝኾነ፣ ትግርኛ ስለ ዝኾነ፣ ትግረ ስለ ዝኾነ ኣይኮነን ተሰዲዱ። ዝነደደ ኣሎ፣ ዝተቐትለ ኣሎ፣ ዝተመዛበለ ኣሎ። እዚ እውን ልክዕ ብኸምኡ ኤርትራዊ ስለ ዝኾነ ጥራይ። ስለዚ ንኤርትራውነቱ ክገድፍ፣ ናይ ካልኦት ውሳነ ክመጾ፣ እዚ እቲ መሰረታዊ፣ እቲ መሰል ናይቲ ህዝቢ ምሕዳግ ማለት እዩ። ቅቡል ኣይኮነን ማለተይ እዩ። እዚ ቅቡል ኣይኮነን። ካልእ እቲ ኤርትራዊ፣ እቲ ሽዑ ዝጠቐስክዎ፣ ናብ ሓደ ዕርዲ ኮይኑ ተዋጊኡ እዩ። ብሓንሳብ ተሰዊኡ፣ ተወጊኡ፣ ኣብ ሓደ እውን ተቐቢሩ እዩ። ስለዚ ደምና ዓጽምና ተሓዋዊሱ እዩ። ካብቲ ዕርዲ እቲ ተበጊስና ኸዓ ንሃገርና ናጻ ጌርና። ስለዚ ሕጂ ትግራይ ትግርኝ ዝመፀሉ ምክንያት የለን፣ ቅቡል እውን ኣይኮነን ዋላ እንተመፀ እውን። ንሕና ንሕዞ ጉዳይ እውን ኣይኮነን እዚ። ብቐጥታ ንህዝቢ ኤርትራ ዝምልከት እዩ። ህዝቢ ኤርትራ ሒዙ ህዝቢ ኤርትራ ዘድምፀሉ ጉዳይ እዩ ንምባል እዩ። ቀፅል ወዲሎ። ኦኬ፣ እሞ ምናልባት ኣቐዲመ ክሓተካ ነይርኒ፣ ንክንደይ ግዜ ኢኻ ምሳና ዘለኻ ኣብዚ ክትፀንሕ ኢለ። ምክንያቱ እቲ ሕቶታተይ ወዲኤ፣ ከም ናይ መጨረሻ ሕቶ ግን፣ ከም ዝፍለጥ እዚ ምንቅስቃስ እዚ ብሓይሊ ዕማም መስፍን ሓጎስ እዩ ዝፍለጥ እሞ ሓደ ሃገራዊ ሽም እንተትህበና ነርካ ፅቡቕ ነይሩ ወይ ደስ ምበለና፣ ሓደ ሃገራዊ ዝኾነ ሽም ክነትሕዞ። ንግዚኡ መፃንሕስ ዋላ ባዕልኻትኩም ተገበርኩም ፅቡቕ እዩ ንበልኩ ኣነ። ምክንያቱ ኣነ ሓሲበሉ ዝመፃእኩ ኣይኮነን። ካብ ምስ ካልኦት ሓሲበ ዝህበኩም ከ ግዜ ከይወስድ እንተረኸብኩም ዝኾነ ክትጥቀሙ ፅቡቕ። እዚ ናይ ውልቀ ሰብ ስምሲ ፅቡቕ ኣይኮነን። ኣድላይነት እውን የብሉን። ስለዚ ተረኸብኩም ፅቡቕ ተዘይኮነ ከዓ ግርም፣ ምስቶም መማኽርተይ ሓሲበ ይምልሰልኩም። ተረዲእካኒ? ያ፣ ፅቡቕ። ንሕና እውን ህወኽ ኣይኮናን ኣያና መስፍን። ዝያዳ ንሕና ኣብ ትሕቲ ፅላል ናትካ ኮይንና ክንሰርሕ፣ ነቲ ንስኻ ዘበገስካዮ ከዓ ኣብ ተግባር ንምትርጓም ዝተበገስና ክሳብ ዝኾንና፣ እቲ ንስኻ ትመርፀልና ሽም ንዓና ክብሪ እዩ፣ ዓቢ ነገር እውን ስለ ዝኾነ፣ ክሳብ ተዛቲኻ ሓደ ሽም ትረኽበልና ክንፀንሕ እውን ዘፀግመና ኣይኮነን። ፅቡቕ። ወዲእኩም ዲኹም ሕቶታት? መራ። ምናልባት ግዜ እንተ ደኣ ኮይኑ ትብለና ነገር እንተ ደኣ ሃልዩ፣ ማዕዳ፣ ምኽሪ፣ ኮታ ንሕና ክንፈልጦ ኣለና ወይ ክንገብሮ ኣለና ትብሎ ነገር እንተ ደኣ ሃልዩ፣ ምኽርና ክንቅበል ወይ ክንሰምዕ። ክትገብሮ ክትፈልጦ ዘለኩም እኮ ብዙሕ እንድዩ፣ ፍሉጥ እዩ። ኩልና ክንፈልጦን ክንገብሮን ዘለና ብዙሕ እዩ ዘሎ። በብቁሩብ ሓሲብካ ዝወሃብ እዩ። ግን ግዜ ኣለና ማለት እዩ። ግዜ ኣለና፣ ክንራኸብ ንኽእል ኢና። ድሕሪ ሕጂ እውን ጉዳያት ኣብ ዝህልወሉ እዋን፣ ምናልባት ግን ቅድሚ ገለ ዝበሃል እንተሎ፣ ቅድሚ ምርኣይና፣ ዝተረፈ ሕቶ ሰለስተ ኣርባዕተ እንተለኩም እውን ከተቕርቡ ትኽእሉ ኢኹም። ምናልባት ማለት እዩ እንተዳልዩ። ምክንያቱ ሕጂ ሰዓት 10:30 ኣሎ ብኣና። ስለዚ ንፍርቂ ሰዓት ክንፀንሕ ንኽእል ኢና። ፅቡቅ። በቲ ኢድ ሓፍ ኣቢሎም ዘለዉ ክንከይድ ኢና እሞ፣ ሆስት ስለ ዝገብር ኣለኹ ሪኦም ኣለኹ። ቅድሚ ናብኦም ምኻደይ፣ ሓንቲ ሕቶ ሒዘያ ነበርኩ። ክንብገስ ከለና መጀመርታ እዚ ግሩፕ ክንእክቦ ከለና ሲ ከም ዑደት ኢልና ኢና ኣኪብናዮ። እሱ ከዓ በዚ ኣጋጢሙ ዘሎ ናይ ኮሮና ሜይቢ ብኣካል ዓዲ ዓዲ ዑደት ትገብር ቁርብ የሸግር ይኸውን። እዚ ናይ ቨርቹዋል ትገብሮ ዘለኻ ሓበሬታ ብጣዕሚ ድምስገን እዩ። ህዝብና ግን ገለ ዕብይ ዝበሉ ክኾኑ ይኽእሉ፣ ዋላ ቴክኖሎጂ ፅቡቅ ኣክሰስ ዘይብሎም ኩሉ ክከታተልዎ ኣይክእሉን። ከምኡ ከዓ ብኣካል ዝመርፅ ሰብ ብዙሕ ስለ ዘሎ፣ ብኣካል ክርእየካ ዝደሊ ብዙሕ ሰብ ስለ ዘሎ ሲ፣ እዚ ናይ ኮሮና ነገር ቁሩብ እንተሒሹ ሲ፣ እቲ ዑደት ኦርጋናይዝ ክንገብሮ ንኽእል ተኮይንና ሲ፣ ከመይ እዩ ርድኢትካ? ትገብር ድሉው ዲኻ ዑደት ካብ ዓዲ ናብ ዓዲ ክብል እየ ደልየ። Thank you. ዑደት ምግባር ብመትከል ፀገም የለን። ክግበር ይከኣል እዩ። ብኣካል ምርኻብ ከዓ ዝበለፀ እንድዩ። ስለዚ ክግበር ኣይከኣልን ኣይብልን። ኣብዚ ናይ ሕጂ እዋን ግን እቲ ሓደ እዚ ናይ ኮሮና እንቅፋት ኣሎ። ካልእ ከዓ ዝተፈላለየ ካልእ ምክንያታት እውን እዩ እምበር ምንቅስቃሰይ ኣይተርፍን ይኸውን። ኣብ ካልእ ማለት እዩ፣ ኣብ ካልእ መደብ። ስለዚ እቲ ናተይ ምንቅስቃስ ኣብቂዑ ዕድል ኣብ ዝረኽበሉ እዋን ክንተሓባበር ንኽእል ንኸውን። ክሳብ ሽዑ ግን ኣይመስለንን። ሓደ በዚ ዘሎ እዩ። ካልኣይ ነገር ከዓ እንድሕሪ ዕድል ተረኪቡ ምናልባት ኣብ ካልእ መደባት እንቀሳቐስ እኸውን። ኣቐዲመ ዝሓሰብክዎ ዝወሰንክዎ ስለ ዝኾነ ናይዚ ሒዝናዮ ዘለና ዕማም መደብ ከዓ ስለ ዝኾነ ከም ቀዳምነት ሂብና ወይ ብቀዳምነት ንርእዮ ጉዳይ ጌርና ክንሕዘ። ስለዚ ቁሩብ ታሽሙ ምዃን ከድሊ እዩ ማለት እየ እምበር ኣነ እውን ኣይምፀላእኩን። እንተንቀሳቒስካ ምስ ኩሉ ምርኻብ ፅቡቕ እዩ ነይሩ። ወዲን። Thank you. So next, ተስፋ ጋብር ኣለኻ፣ ሕፅር ኣቢልካ ሕቶ። መጀመርያ ስመይ ተስፋ ጋብር ገብረ ዮሃንስ ይበሃል። ነዚ ዕድል ብምርካብና፣ ነዚ ዕድል ከዓ ንዓና መፂኻ መግለፂ ክትበና ወይ መብርሂ ክትበና ቅሩብ ብምዃንካ ብልቢ ከመስግነካ ደሊ። ኣብ ዕለት 17 ንገብሮ ምህላውና እሞ ምሳኻ ብፆትካ ዝነበሩ ከምዚ ናትካ ዓይነት ዕድል ስለ ዘይሃቡና ንዓኻ እስኻ ድማ ምትራፍካ ከምዚ ምርካብና ዓቢ ዕድል ነገር እዩ፣ ዓቢ ነገር እዩ። ስለዚ ንእግዚኣብሔር ከመስግኖ ደሊ። ነቶም ካልኦት ከዓ ብሂወት ወፂኦም ሓንቲ መዓልቲ ኣትሊስት እቲ ናቶም ታሪክ ክነግሩና ድማ እግዚኣብሔር ይፅሊ። ብድሕሪ እዚ እቲ ኩሉ ዝነበረ ኣብዚ ክበሃል ዝቐነየ ስክፍታታት፣ እቲ ኩሉ ክበሃል ዝቐነየ ጠቐነታት ክንክሎ ክእል እዩ። ፅቡቅ ጌርካ ንስልካና ስለ ዘለካ ከመስግነካ ደሊ። ግን ክልተ ነገር ኣለዋ። ኣጋጣሚ ካብ እግርስ መልሓስ ዕንቀፍ ከም ዝበሃል፣ ወይ እውን ኣነ ከም ዝተረዳእኒ፣ ኣነ ፅቡቅ ጌረ ተረዲኤካ። እቶም ካልኦት ግን ብፍላይ ኣብዚ ፌስቡክ ክሪኦ ፀኒሐ ክቀባበሉለን ፀኒሖም ብጌጋ። እሞ እታ ቀዳመይቲ እንታይ ኢልካ፣ ኣብ ትግራይ ዘለዉ ብዙሓት ሰባት ሲ ኣብ ትዊተር ኣብ ፌስቡክ መፂኦም ንሕና ተቃለስቲ ኢና፣ ግን ሪሶርስ የብልናን፣ ገንዘብ የድልየና፣ ብረት የድልየና ዝብሉ ኣለዉ። ብውልቁ ንዓና ደው ኢሎም ከምኡ ዝብሉና ሰባት ኣለዉ። ግን ንክትኣምኖ እውን የፀግመካ እዩ ሓደ ሓደ እዋን። ማለት ሲ ከምቲ እስኻ ዝበልካዮ እውን ኣብ ኤርትራስ ካብ ባዴላን ፋርኬታን ብረት ይበዝሕ። ስለዚ እቲ ኤርትራ ዘሎ ድማ ሰራዊት ኤርትራ እዩ፣ ሃውና እዩ፣ ህዝብና እዩ። ናይ ህዝቢ ኤርትራ እምበር ናይ ኢሳያስ ኣይኮነን። ንዑ ክንከስበሉ ተኽኢልናስ ብረት ዘግዝእ እውን የብልናን በሃላይ እያ ካብ ቀደመይ። ኣብኣስ እንታይ ኢልካ መስለካ ኣቦና ጅግና ኣቶ መስፍን ሓጎስ? ገሊኦም ሲ ተኣኪቦም በብሓሙሽተ በብኣርባዕተ ተኣኪቦም ኣድማዒ ስራሕ ክሰርሑ ይክእሉን እዮም። ንምንታይ ብሓደ ይመፁን ይገርመኒ እዩ። ገሊኦም ሲ ከማን ደቂ ሓደ ከባቢ እዮም ኢልካ። ስለዚ ነታ ደቂ ሓንቲ ከባቢ ትብል ሲ እንታይ ኢሎማ መስለክ? እታ ኩሉ ፀኒሖማ ኣብዚ፣ እዚ በላዕ ሰብ ኢሳያስ ከዓ ደቂ ሓደ ከባቢ ኢሉ ስለ ዝነበረ ከምኣ ኣምሲሎም ኣለዉ እሞ ከተብርሃሎም ስለ ዝደለኹ እየ። ኣነ ፅቡቅ ጌረ ተረዲኤካ። ደቂ ሓደ ከባቢ ክንሶም ከማን ሲ ብሓደ መፂኦም ክቃለሱ ዘይክእሉ ዕላምኦም ሓደ ከሎ ኢልካ። Thank you። እሳ ከተብርሃሎም ኢለ እየ፣ ምክንያቱ ናብ ካልእ ክጥምዝዝዋ ስለ ዝሰማዕኹ። እዚ ካልኣይቲ እውን ኣብተን ናይ ውድባት እውን 50 ዓመት ዝገበራ ውድባት ኣለዋ። ሕጂስ እቲ ፍልልያትና ብእንግሊዝኛ set aside ጌርና ወይ ንጎኒ ኣፅኒሕናስ ናብቲ ኣገዳስን ህዝብና ምድሓን ንግበሮ ኢልካ ነርካ። እሞ ሕጂ እንታይ ኢልካ ነርካ? እዚ ፈቲና ኢና። ኣነ እውን ምሳኻ ሰማማዕና ኣብዚ ካብ ስራሕ ነዊሕ ስለ ዝገበርኩ ኣብ ጀርመን ተፈቲኑ፣ ኣብ ኬንያ ተፈቲኑ፣ ኣብ ኢትዮጵያ ተፈቲኑ፣ ኣብ ዝተፈላለዩ ቦታታት ተፈቲኑ ብሓደ ኣሊያንስ ክፍጠር ኣይከኣለን ኢልካ። ኣነ ምሳኻ ሰማማዕኒ፣ ግን ኣብ ኣንታይ ኢልካ እቲ ባይታ ኤርትራ ሲ ካብ ክልተ ንላዕሊ ኣብዚ እዋን እዚ ክፃወር ዝኽእል ኣይመስለንን ኢልካ እሞ ቅድሚ ሕጂ ከዓ ዝበልዓ ሰብ ኢሳያስ ከምኡ ስለ ዝበለ ከተብርሃሎም ኢለካ። የቐንየለይ። ኧረ፣ ይቕሬታ እንድሕር ከምኡ ኢለ ኮይነ ኣብ ውሽጢ ደቃይቕ ረሲዐዮ ማለት እዩ ነቲ ዝበልክዎ። ኣነ እቶም ሓሙሽተ በብሓሙሽተ በብሰለስተ ኣለዉ ብዙሓት ዝበልክዎም ክገልፆም ከለኹ ብዙሓት እዮም ከም ጉጅለታት ኣሎና ዝብሉ። ኣብ ቀፃሊ እውን ኣይረኣዩን፣ ኣሎና ኢሎም ዝጠፍኡ እዮም። ፊዚካል እውን ዘይረኣዩ ማለት እዩ። እቲ ዝኸፍአ ግን እቲ ዝዓበየ ሕቶ ሓደ ሓሳብ እዩ ዘለዎ፣ ሓደ ዕላማ እዩ ዘለዎ። እቲ ክንገብሮ ኢና ዝብሉ ሓደ እዩ። ከምዚ እንድሕር ኮይኑስ ብሓንሳብ ዘየስርሕ እንታይ ኣለዎ ክብል እየ ኣነ ዝዝከረኒ እምበር ከባቢ፣ ኣይ ከባቢ እታ ቃል እውን ከባቢ ትብልሲ ከም ዝበልክዋ ኣይዝክራን እየ ብፈፂሙ። ምኽንያት ከ ኣይብለኒ። ደቂ ሓደ ከባቢ እሞ ከዓ ብፍፁም ደቂ ሓደ ከባቢ እውን ኣይፈልጥን ኣነ ናብኡ ከም ዘሎ። ደቂ ሓደ ከባቢ ኣለዉ ዝብልሲ ዋላ ፍልጠት እውን የብለይ። ግን እንድሕር ኢለ ኮይነ እንደ ከመይ ኢለ ከም ዝበልኩ ኣይዝክርን። ንስኻትኩም ብዙሓት ኢኹም ከምኡ ሰሚዕኩም እንተኾንኩም ኣይፈልጥን። እታ ካልኣይቲ ሕቶ ነዚ ዘሎ ምክፍፋል ክገልጽ ከለኹ እቲ ታሪኻዊ ኣመጻጽኣ ጠቒሰዮ። ኣብ ኔው ኣይከድኩን፣ ኣብ ዕጥቃዊ ቃልሲ ይበጻሕኩን፣ ግን ኣብ ዝሓለፈ 20 ዓመት ከምዚ ነይሩ ኢለ ጠቅስ ነይረ። ዝነበረ ኪዳናት ገሊጸ፣ ዝነበረ ምትእኽኻባት እውን ገሊጸ። ከምዚ ዓይነት ምትእኽኻባት ኣባና ኣይተጀመረን። ኣብ ካልኦት እውን ነይሩ እዩ፣ ካልኦት ሰሪሑ እዩ፣ ኣባና ግን ክሰርሕ ኣይከኣለን። እቲ ሃገር ከዓ ክኸስሮ ዝኽእል ዘበለ ኩሉ ከሲርዎ፣ ሉዓላውነቱ እውን ተንጠልጢሉ እዩ ዘሎ ሕጂ ኢለ። ስለዚ ኣይኮነን ዶ 20 30 ውድባት ክልተ እንተኾነ እውን ኣይፃወርን እየ ዝበልኩ እምበር ካብ ክልተ ንላዕሊ ኣይፃወርኒ ኣይበልኩን ኣነ። ክልተ ከየኖት እየን እተን ክልተ? ክልተ ዝበሃላ እውን የለዋን። እቲ ምክፍፋል፣ እቲ ሓሳባት ምብዛሕ መርገም እዩ ኣይብሎን እየ። መርገም ኣይኮነን። ግን ብሰላማዊ መንገዲ፣ ብዴሞክራሲያዊ መንገዲ ክወዳደር ወይ ክትወዳደር ኣብ ዘኽእል ሃዋሁ ከምኡ ክህሉ ጽቡቕ እዩ። ኣብዚ ናህና ከምኡ የለን። ባእሲ ኣሎ ማለት ኣይኮነን፣ ግን ዋላ እቲ ተሃላልዋና እውን ንኸምኡ ዝሕግዝ ኣይኮነን። ፋሕ ኢልና ስለ ዘለና ብሓደ ሕጊ ንቕየድ ኣይኮናን። ሓደ መወከሲ ስልጣን ናይ ሓደ ሃገር የለን። ዝተፈላለዩ እዮም ዘለዉ። ስለዚ ብሰላማዊ መንገዲ፣ ብዴሞክራሲያዊ መንገዲ ክንወዳደረሉ ንኽእል ኣይኮነን። ልዕሊ ኩሉ እቲ ሃገርና፣ ኣብ ሃገርና ዘለዉ ንከምዚታት ዝፃወር ኣይኮነን፣ ዕድል ዝህብ ኣይኮነን። ስለዚ የለን እቲ ዕድል። ስለዚ እቲ እዛ ካልኣይቲ ዝበልካያ፣ እዛ ክልተ ክብል እውን ዋላ ክልተ እውን ኣይፃወርን። ኣይኮነን 20 ዋላ 30 ዝኸውን ውድባት እየ ኢለ። ስለዚ ወይ ኣነ ከይተፈለጠኒ ተዛሪበ ኣለኹ ወይ ከዓ እስኻ ኣይተረዳእካያን ማለት ኢኻ እምበር ከምኡ ዝበሃል ኣይፈልጥን እየ። ክልቲኡስ ኣይፈልጦን እየ። ደቂ ሓደ ከባቢ ከም ዘለዉ እውን ኣይፈልጥን እየ ኣነ። ክብለካ ሓደ ከባቢ ክልተ፣ ካብ ክልተ ንላዕሊ ሕጂ ህዝባዊ ግንባርን ጀብሃን ክመፃ ኣይኮነን። ኣበይ ኮይነን ክልተ ዝበሃላ ዋላ ክልተ ተመሪፀን ክወፃ ዝኽእላ የለዋን። ኣነ ካባኻ ሓይሽ እየ ዝብለካ፣ ንስኻ ከዓ ካባኻ እባ ሓይሽ ኣነ ክትብለኒ ኢኻ። ኩልና ከምኡ ክንበሃል ኢና በዚ ሕጂ ዘሎ ኩነታት። ስለዚ ኣብ ከምኡ ኣብ ግምት ዝኣቱ ኣይኮነን እዩ። እታ ዝበለፀት እዚኣ፣ እታ ዝበለፀት ካብ ሓንቲ ፕላትፎርም ምብጋስ ኣብ ትሕቲ እቲ ሓደ ውዳበ ምህላው፣ እዚ ስርዓት እዚ ስጋብ ዘልግስ፣ እዚ ስርዓት እዚ ምስ ኣልገሰ፣ ቅዋማዊ ስርዓት ምስ ተተኽለ፣ ቅዋም ክጸድቕ እዩ። ቅዋም ብዘፍቅዶ መሰረት ከም ዓለምና በቲ ቅዋም ዘፍቅዶ መሰረት በቲ ንኣምነሉ ፖለቲካዊ ኣተሓሳስባ ንውደብ፣ ንሰርሕ ከኣ። እዚኣ ዝበልኩ መሲሉና ኣነ።